ሰላም። ብሩኻት ተኸታተልቲ ናይዚ መደብ እዚ፣ እግዚኣብሔር ይባርኩም፣ ሰላምን ምሕረቱን ድማ ይብዝሓልኩም። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ምሕረትን ንምነየልኩም። ከምቲ ነፍስኹም ጠዓየት፣ ብዘሎ እንትናኹም ብኹሉ ጥዑያት ክትኮኑ ድማ ምንዮትና ንገልጸልኩም። እግዚኣብሔር ተመስገነ ይኹን። እምበኣር ዘለና ግዜ ሓጺር ስለ ዝኾነ ብቐጥታ ናብ ቃል ኣምላኽ ክንኣቱ ኢና። ሒዘልኩም መጽየ ዘለኹ ኣርእስቲ ክልተ ስነ ሓሳብ ኣብ ዓለም ዘሎ ወይ ድማ ብትግርኛ ዝበሃል እንተ ደኣ ኮይኑ ክልተ ርእዮተ ዓለም ወይ ዓለም ወይ ክልተ ስነ ሓሳብ ኣብ ዓለም ዘሎ። ሎሚ ዓለም ከም ሓንቲ ንእሽተይ ኩዕሶ ብኢንተርነት ድዩ ብመራኸቢ ብዙሓን ድዩ ብዝተፈላለየ መንገዲ ኣብቲ ሓደ ዘሎ ኣብቲ ሓደ ክትረኽቦ ሲ ቀሊል ዝኾነሉ ግዜ በጺሕና ኣለና። ስለዚ እቲ ብኣሜሪካ ኣብ ኤውሮጳ ዘሎ ፍልጠታትን ካልኦት ነገራትን ድሮ ሰከንድ ብዘይ በጽሕ ግዜ ብኢንተርነት ድዩ ብስልኪ ድዩ ብመራኸቢ ብዙሓን ብቴሌቪዥን ድዩ ወይ ብዝተፈላለየ ጽሑፋት ኣብ ኢንተርነት ብትረኽቦ እቲ ዘሎ ሃለዋት ብሓንሳእ ተባዚሑን ተሳራጭዩን ስለ ዝርከብ ዓለም ዘላቶ ሃለዋት ኣመለኻኽታ፣ ስነ መጎት፣ ስነ ሓሳብ ብምሉኡ ክንበጽሖን ክንርድኦን ይግባኣና እዩ። ናበይ ገጻ ትኸይድ ኣላ ዓለም በዚ ሕጂ ሒዛቶ ዘላ ፍልስፍና? በዚ ርእሲ እዚ ክዛረብ እፈቱ። መበገሲና ካብ ኣብ ዓለም ዘሎ ፍልስፍናታት ተበጊስና ናብ ቃል ኣምላኽ ክንመጽእ ኢና እሞ እግዚኣብሔር በዚ መልእኽቲ እዚ ክዛረበና ኩላህና ንጸሊ። እግዚኣብሔር ኣቦ ነመስግነካ፣ ክብሪ ኩሉ ንዓኻ ንበይንኻ ይኹን። እግዚኣብሔር ኣብዚ ዓለም ኣዝያ እቲ ኣብ መንጎኣ ዘሎ ምፍልላይ እናተነጸረ ዝኸደሉ ዘሎ፣ እቲ ዝኽሕድ ኣዝዩ ክኽሕድ፣ እቲ ዝዕምጽ ኣዝዩ ክዕምጽ፣ እቲ ዝቕደስ ኣዝዩ ክቕደስ፣ እቲ ዝኣምን ኣዝዩ ክኣምን፣ ኣብ መንጎ ኣማንን ዘይኣማንን ዘሎ ጋግ ኣጸቢቑ እናገፍሐ ኣብ ዝኸደሉ ዘሎ እዋን፣ ሃለዋትና ፈሊጥና ምስ መን ንነብር ኣለና፣ እንታይ ምጉታት ድማ ብእምነትና ዝኣክል ይመጸና፣ ቅሩባት ኮይንና ምላሽ ንምሃብ ብቑዓት ምእንቲ ክንከውንሲ ኣፍልጦ የድልየና እዩ እሞ፣ በዚ መንገዲ እዚ እግዚኣብሔር ከተለብመና፣ ንዓይን ንኣሕዋተይን ድማ ናብ ምልኣት ሓቂ ከተምጽኣና ብስም የሱስ ክርስቶስ እጽሊ ኣለኹ። እንሆ ነታ እምነትና ክሳዕ መወዳእታ ኣጽኒዕና ክንሕዝ ኣብዚ ፈታኒ ዝኾነ ፍልስፍና ዘለዎ ወለዶ እግዚኣብሔር ኣቦ ከመይ ክንመላለስ ከም ዝግብኣና ክሳዕ ክንድዚ ብእምነትና ጽኑዓት ክንከውን እግዚኣብሔር ሎሚ ተሰሪትና ተሃኒጽና ደው እንብለሉ ጽኑዕ መሰረት ኣብ ትሕቲ እግርና ክህሉ ስለ ትድግፈናን ስለ ትገብርን የመስግነካ ኣለኹ። ካብ ዘለኣለም ዘለኣለም ስምካ ይባረኽ፣ ብስም የሱስ ክርስቶስ ኣሜን። እሞ ኣርእስትና ድሮ ሂበኩም ኣለኹ። እቲ ኣርእስትና ምናልባት ንጹር እኳ ከይከውን ይኽእል እዩ፣ ግን ኣነ ከምዚ ኢለ ኣለኹ። ክልተ ስነ ሓሳብ፣ ክልተ ወይ ርእዮተ ዓለም፣ ብእንግሊዝኛ ወርልድ ቪውስ ብዝብል ኣርእስቲ፣ ኣብዚ ሕጂ ዘለናዮ ሕብረተሰብ ዓለም እናማዕበለን እናተነጸረን እናተፈላለየን ዝኸይድ ዘሎ ክልተ ጉጅለ ክንብሎ ዶ ናብዚ ገጹ እናኣምርሐ እዩ ዘሎ እዚ ሕጂ ዘሎ ወለዶ። እሞ እንታይ ማለት እየ ከብርሃልኩም? ሓቂ ብሓሶት ኣብ ዝትከኣሉ ዘመን ኢና ዘለና። እዚ ክልተ ኣረኣእያ ኣብ ዓለም ዘሎ እንታይ እዩ? እቲ ሓደ ፈጣሪ የለን፣ ፍጥረት ጥራይ እዩ ዘሎ። እዚ ሓደ ፍጥረት ድማ ፍልልይ የብሉን፣ ኩሉ ካብ ሓደ እዩ መጺኡ። እቲ ህይወት ዘለዎን ህይወት ዘይብሉን ብሓደ እዮም መጺኦም። ካብቲ ህይወት ዘይብሉ ዝመስል ህይወት መጺኡ ዝብል ኣረዳድኣ ኣብ ቤት ትምህርቲ፣ ካብ ቤት ትምህርቲ ድማ ኣብ ጽሕፈት፣ ካብ ጽሕፈት ድማ ኣብቲ ሕብረተሰብ ኣብ ኣእምሮ ሰብ ዓሪዱ ከንጸባርቕ ከሎ ኢኻ ትሪኦ። ሓደ ግዜ ናብ ሓደ ገዛ ኸይድናሲ ብዛዕባ ቃል ኣምላኽ ክንዛረቦም ምስ ጀመርናስ ከማና ዝመልክዖም ናህና ባህሊ ዘለዎም መጽሓፍ ቅዱስ መን ጽሒፍዎ ክብሉና ምስ ጀመሩ ገሪሙና። መጽሓፍ ቅዱስ እንተ ደኣ ዘይኣሚኖም ኣምላኽ እውን ኣይክኣምኑን እዮም እሞ፣ ስለዚ ኣብቲ መስርዕ ናይ ፍጥረት ባዕሉ እዩ መጺኡ፣ ህይወት ዘበለ ድማ ካብቲ ፍጥረት እዩ ተቐልቂሉ ናብ ዝብል ፍልስፍና ኣቢሎም የምርሑ ከም ዘለዉ ፍሉጥ እዩ። ስለዚ ካብዚ ዝተላዕለ ኣብ ምድሪ ኤውሮጳ፣ ኣብ ምድሪ ኣሜሪካ፣ ኣብ ምድሪ ዓለም ሎሚ እናገነነ ዝኸይድ ዘሎ ፈጣርን ፍጡርን የለን፣ ኩሉ ካብ ሓደ ፍጥረት እዩ መጺኡ። ስለዚ እንተ ደኣ ማዕበል በርቲዑ፣ ንፋሳት ተጋላቢጡ፣ ማዘር ኔቸር፣ ወይዘሮ ተፈጥሮ ከምዚ ኮይና፣ ወይዘሮ ተፈጥሮ እናበሉ ክዛረቡ ክትሰምዕ ከለኻ ድንጽው ይብለካ ማለት እዩ። ስለዚ ብዝተፈላለየ ኣገባብ እኳ የቕርብዎ እምበር ንርእሱ እምነት ኮይኑ ኣብ ሰባት ሓዲሩ ኣሎ። ስለዚ ካብዚ ተላዒሎም ናይ ዳርዊን ፍልስፍና፣ ዳርዊኒዝም ተባሂሉ ዝጽዋዕ እንግሊዛዊ ሰብ ዝፈጠሮ ፍልስፍና፣ ሰብ ካብ ኣሜባ ደሓር ናብ ኣካላትን ቅርጽን ዘለዎ፣ ካብኡ እናማዕበለ ብህበይ ኣቢሉ ናብ ሰብ ማዕቢሉ፣ ሕጂ እውን እናማዕበለ ይኸይድ ኣሎ። መምጽኢ የብሉን፣ ጀማሪ የብሉን። ኣብቲ እሞ እዚ ግኡዝ ፍጥረት ከ ካበይ መጺኡ ኢልካ ንድሕሪት ተተመሊስካ ኸዓ ዘ ቢንግ ባንግ ቲዮሪ፣ ቢንግ ባንግ ዝብል እንታይ ማለት እዩ? ሓደ ደቂቕ ነገር ብሓይሊ ኣብ ሓደ ተጠርኒፉሲ ንሓደዱ ተባላሊዑስ ተተኩሱ ቢንግ ባንግ ኢሎም ክሳዕ ዝኣምኑ ኣዳዕዲዖም እግሮም ብምልኣት ረጊጾም ከም ሓደ ጥዑይ ፍልስፍና ገይሮም ክዛረቡ እሞ ተዛሪቦም ጥራይ ሱቕ ከይብሉ ንብዙሓት ለኪሞም ክትርኢ ከለኻ ኣብዚ መኹባዕቲ እዚ ዝኣተወ ህዝቢ ቁጽሪ ዘይብሉ እናኾነ እናበዝሐ ክኸይድ ከሎ ትርኢ ማለት እዩ። ስለዚ ብእንግሊዝኛ ዋኒዝም ኢሎም ስም ሂቦምዎ ኣለዉ። ኣነን ንስኻትኩምን ግና ፈጣርን ፍጡርን በበይኑ እዩ። ንፍጡር ዘምጸ ፈጣሪ ኣሎ። ንሱ ብባህሪኡ ቅዱስ፣ ብሓይሉ ስልጡን፣ ብመለኮቱ ኣብ ልዕሊ ኩሉ ዝገዝእ፣ ንሰብ ከድሕን ድማ ወዲቑ እዩ ወዲ ሰብ እሞ ካብ ሓጢኣቱ ከድሕኖ ድማ ሓደ ወዱ ልኢኹ ዘድሓነ ናብ ዝብል ገምጋም እንመጽእ። ነዚ ኣርእስቲ ድማ ቱኢዝም፣ ክልተኣዊ ኢሎም ሽም ሂቦም ክዛረቡሉ ትርኢ ማለት እዩ። እሞ እዚ ፍልስፍና እዚ ሲ ኣብኡ ድዩ ጠጠው ዝብል ወይስ ሳዕቤን ኣለዎ እዩ? እቲ ፈጣርን ፍጡርን የለን፣ ኩሉ ሓደ ፍጥረት እዩ፣ ካብ ሓደ እዩ ኸዓ መጺኡ። እቲ ህይወት ዘለዎ እውን ካብቲ ህይወት ዘይብሉ ሓደ መዓልቲ ሚልዮናት ዓመታት ይገብር ተቐልቂሉ፣ ንዕኡ ዝምችእ ኩነታት ምስ ተፈጥረ እናተባህለ፣ እዚ ፍልስፍና እዚ ሲ ኣብቲ ማሕበረሰብ ክትነብር ከለኻስ ናበይ ገጹ ይወስደካ? እዚ ኣነ ኣምላኽ ዘይብለይ እንተ ደኣ ኮይነ ኣምላኽ ክፈጥር ኣለኒ ወይ ባዕለይ ኣምላኽ ክኸውን ኣለኒ። ልዕለይ የለን እንተ ደኣ ዝብል ኮይነ ኣነ ናይ ገዛእ ርእሰይ ኣመሓዳሪ እየ ማለት እዩ። ኣነ ኣምላኽ እየ ማለት እዩ። ንስኻትኩም ከም ኣምላኽ ክትኮኑ ኢኹም፣ ካብዚኣ ምስ ትበልዑ መዓልቲ ዝበለ ሓሳዊ መን ድዩ? ሰይጣን እኳ እዩ። ንሄዋንሲ ኣይፋልኩምን፣ ካብዚኣ ምስ ትበልዑ መዓልቲ ኢልዎም። ክፉእን ጽቡቕን ክትፈልጡ ኢኹም፣ ኣይክትሞቱን ኢኹም፣ ከም ኣምላኽ ድማ ክትኮኑ ኢኹም ኢልዎም። እሞ ኣምላኽ ክትከውን እዚ ቃል እዚ ኣብ እዝኒ ሄዋን ኣትዩስ ኣስሒትዋ። እሞ ኣምላኽ ዶ ኮይና እያ ወይስ ትሕቲ እቲ ዘስሓታ ሰይጣን እያ ተዋሪዳ? መጽሓፍ ቅዱስ ኣብ ኢድ ሰይጣን እባ ደኣ ወዲቓ፣ ባርያ ናይ ሰይጣን እባ ደኣ ኮይና፣ ባርያ ሓጢኣት እባ ደኣ ኮይና፣ ሞት ዘፍርሃ እባ ደኣ ኮይኑ፣ ሞት ዝስዕራ እባ ደኣ ኮይኑ። እዚ ሓሶት ናይ ሓሶት እዩ። እምበኣር ሰብ ፈጣሪ የለን እንተ ደኣ ክብል ጀሚሩ፣ ናብ ኢቮሉሽን፣ ናብ ናይ ዳርዊን ፍልስፍና ይኣቱ። ሽዑ ራሽናሊዝም፣ ሂዩማኒዝም ዝብል ፍልስፍና ድማ ካብኡ ይበቁል ማለት እዩ። እንታይ ማለት እዩ ራሽናሊዝም? ራሽናል ማለት ስነ ኣእምሮኣዊ ፍልጠትን ንቕሓትን ዘለዎ ፍጥረት ማለት እዩ። ራሽናል ማለት ኣነ ብኣእምሮይ ዝርድኦን ዝበጽሖን ጥራይ፣ ሓሙሽተ ህዋሳተይ ከኣ መርሚሮም ዝቕበልዎ ጥራይ እየ ዝቕበል። ካብዚ ሓሙሽተ ህዋሳተይን ካብዚ ኣእምሮይ ክበጽሖ ዝኽእልን ወጻኢ ኣይኣምንን እየ ናብ ዝብል ፍልስፍና ትመጽእ ማለት እዩ። እምነት ትኽሕድ ማለት እዩ። ኣምላኽ ኣሎ፣ ዘይረአ ኣሎ ዝብል ነገር ፈጺምካ ትድምስሶ ማለት እዩ። ዘጨንቐካ ስለ ዝኾነ። ካብዚ ከ እንታይ ይመጽእ? ሂዩማኒዝም። ሂዩማኒዝም ከ እንታይ ማለት እዩ? ሰብ ብልዕሊኡ ዋላ ሓደ የለን። ንሱ እዩ ዝረአ ኣብዛ ምድሪ እዚኣ ብንቕሓቱ፣ በእምርኡ፣ ብፍልጠቱ። ስለዚ ናይ ገዛእ ርእሱ ኣምላኽ እዩ ናብ ዝብል ፍልስፍና ትመጽእ ማለት እዩ። ስለዚ እዚ ከምዚ ዓይነት ሰብ ቀያዲ የብሉን፣ ሞራላዊ መለክዒ የብሉን፣ ስታንዳርድ ወይ ድማ ዝልክዓሉ ናይ ሓቅን ሓሶትን፣ ናይ ጽድቅን ሓጢኣትን፣ ናይ ሞትን ህይወትን መዓቀኒ ዘይብሉ ኮይኑ ይነብር እሞ፣ ሓቂ ኸ ደኣ የለን ድዩ እንተልካዮ፣ ሓቂ ተዛማዲ እዩ ይብለካ። There is no absolute truth. Truth is relative. ሓቂ ተዛማዲ እዩ እናበለ ኣብ ዘዝመፀ ሕብረተሰብ ንዕኡ ዝኸውን ሓቂ ኣለዎ። ነቲ ሓቂ ድማ ዘመኑ ምስ ሓለፈ፣ እቲ ሓቂ ኢሎም ኣሚኖምሉ ዝነበሩ ብዘመናትን ብባህልን እናተቐየረ፣ ቀደም ከም ሓቂ ኮይኑ ዝሰርሕ ዝነበረ፣ ሕጂ ኣብ ዘመን እዚ ብኻልእ ተለኪዑ ስለ እትሪኦ፣ ተዛማዲ እዩ ሓቂ። መለክዒ ዝኾነ ሓደ ፍጹም ሓቂ የለን ናብ ዝብል ይመጹ። መጽሓፍ ቅዱስ ግን እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩምሲ ይብለና መጽሓፍ ቅዱስ። ኣብ ቀዳማይ መልእኽቲ ዮሃንስ ምዕራፍ 5 ቁጽሪ 20፣ ነቲ በዓል ሓቂ ክንፈልጦ ኣእምሮ ዝሃበና ንሱ እዩ ይብለና። ስለዚ ውዒልካ ሓዲርካ ምስ እግዚኣብሄርን ምስ ቃል ኣምላኽን ዘባእስ ፍልስፍና ንዓለም እናኸነነ፣ ካብ ቤት ትምህርቲ ተበጊሱ ኣብ ዩኒቨርሲቲ ማዕቢሉ፣ በዚ ማይ ሰትዮም ንምድሪ እናኸደኑ ንእምነት ዘቋናጽቡ ሰባት፣ ኣምላኽ ኢልካ ክትጅምር ከለኻ፣ እዚ ርእሲ እዚ ኣየሰማምዓናን እዩ፣ ጠጠው ኣብሎ ክሳዕ ዝበሃል፣ ክሳዕ ክንድዚ ኣብ ሓደ መኣዲ ክትዛረብ ክሳዕ ዘይትኽእል፣ ፍልስፍና ዓለም በዚ እናተፈላለየ ይኸይድ ኣሎ። እሞ እዚ ኩሉ ናይ ደቂ ኣንስትዮ ምንቕናቕ፣ ፌሚኒዝም፣ ካበይ ድዩ መጺኡ? ካብኡ እኮ እዩ መጺኡ። እዚ ዓለምና ክትሕሎ ኣለዋ፣ ብጽቡቕ ክትነብር ኣለዋ፣ ስለዚ ሓልውዋ እናተባህለ ንፍጥረት ዝሕለቕ ዝመስል፣ ግን ብድሕሪኡ ፍልስፍና እኮ ኣሎ። ኢንቫይሮንመንታሊዝም ተባሂሎም ዝጽውዑ ፍልስፍናታት ካብዚ ዝነቆሉ እዮም። ስለዚ ናይ ጾታ ፍልልይ የለን ክሳዕ ዝበሃል፣ ሳልሳይ ጾታ ክፍጠር ኣለዎ ተባሂሉ ኣብ ህንዲ ተቐቢሎምዎ፣ ኣብ ጀርመን ድማ በየናይ ጾታ ኢኻ ክትጽዋዕ ትደሊ እናበሉ ነቶም እምነት ዘይብሎም ኣነ ብሳልሳይ ጾታ እየ ዝጽዋዕ ኢሎም ንደቆም ክጽሕፉሎም ሕጋዊ መሰል ረኺቡ ኣሎ ኣብ ጀርመን። ኣብ ህንዲ ድማ ኣብ ቤት ፍርዲ ጸዲቑ ኣሎ። እንታይ ጉድ ኢና ንሰምዕ ዘለና? እሞ እዚ ግብረ ሰዶም፣ እዚ ሌዝቢያን፣ እዚ ብጾታ ምፍልላይ የለን ዝብል መንፈስ ካብዚ ዝነቐለ እዩ። ኣብዚ ሽወደን እንታይ ድዮም ክምህርዎም ጀሚሮም ነቶም ቆልዑ? ጾታ ፍልልይ ክሳዕ ዘየለ ኣብ ኣእምሮኦም ክድምስስዎ ብዙሕ ይጋደሉ። ምስ ዓበዩ መታን ከየሸግሮም ብዝብል ሰበብ እዚ ሰይጣናዊ ፍልስፍና ኣብ ዓለም እናኸደነ ይመጽእ ከም ዘሎ ክትፈልጡ ይደሊ። እምበኣር ንሕና ግን ኣምላኽ ሓቂ በይኑ ወዱ የሱስ ክርስቶስ ድማ ንምድሓንና ዝመጸ ልኡኽ ከም ዝኾነ እንኣምን፣ ብኡ ድማ ዘለኣለም ህይወት ከም ዘሎ ከም እንኣምን ክንፈልጥ ይግብኣና። እዚ ፍልጠት እዚ ሒዝና ዓለም ዘላቶ ፍልስፍና ናበይ ገጹ ይኸይድ ከም ዘሎ እንተፈሊጥና ኣይንግራህን ማለት እዩ። ብምስትውዓል ንኣቱ፣ ብምስትውዓል ንወጽእ፣ ንዝሓተና ዘበለ ድማ ብጥቕስን ብመጽሓፍ ቅዱስን ዘይኮነስ ብጥበብ ኣምላኽ መንፈስ ቅዱስ ብዝመልኦ ኣዘራርባ ምዝርራብ ክንክእል ሎሚ ኣእምሮ የድልየና ማለት እዩ። የሱስ ክርስቶስ እቶም ሄሮድሳውያን መጺኦም ንቄሳር ገንዘብ ምኽፋል ይግባእ ድዩ ኣይግባእን ምስ በልዎ ጥቕሲ መኣስ ኮይኑ ኣምጺኡ? እስከ ጽሕፈቱን መልክዑን ናይ መስል እስከ ርእዩኒ እቲ ገንዘብ ኢልዎ። ርኢ ኣቢልዎ። ጽሕፈቱን ስእሉን ናይ መን እዩ ኢልዎም። ናይ ቄሳር። እምበኣር እቲ ናይ ቄሳር ንቄሳር፣ እቲ ናይ ኣምላኽ ከኣ ንኣምላኽ ኢሉስ ቃል ጥበብ ተዛሪቡስ ነቲ ተንኮሎም ከፍሽሎ ከሎ ንርኢ። ሎሚ መጽሓፍ ቅዱስ ብዝህበና ምስትውዓልን መንፈስ ቅዱስ ብዝህበና ጥበብን እንታይ ክንዛረብን ክንምልሽን ከም ዝግብኣና ጥበብ የድልየና፣ ምስትውዓል የድልየና። እግዚኣብሔር ተመስገነ ይኹን። እዚ እንተ ደኣ ፈሊጥና እምበኣረይ፣ እዚ መንፈስ እዚ ሓደገኛ መንፈስ ስለ ዝኾነ፣ ናይ ሰብ ትርጉም፣ ናይ ሰብ መንነት፣ ናይ ሰብ ሞራል ደምሲሱ፣ ሓደ ቀይዲ በተኽ ዝኾነ ሕብረተሰብ ዝፈጥር ሓደገኛ ሕሱም መንፈስ ከም ዝኾነ፣ ዓለማዊ መንፈስ፣ ናይ ዓለም መንፈስ ንዓለም እናጎልበባ ይኸይድ ከም ዘሎ ክንፈልጥ ብጣዕሚ ኣገዳሲ እዩ። ስለዚ እዞም ከምዚ ዓይነት እምነት ዘለዎም ሰባት ከም ድላየይ ዝብሉ እዮም። ንትምኒተይ ንስምዒተይ ዝበለኒ ኣይከልኦን እየ እናበሉ ርኽሰት ክገብሩ፣ ሓጢኣት ክገብሩ ምንም ዕጅብ ዘይብሎም ሰባት ይኾኑ። ኣብ ሕልንኦም ዝወቕሶም የለን። ምኽንያቱ ኣምላኽ የለን፣ ቃል ኣምላኽ የለን። በቲ ንሶም ዝርድእዎ እናኸዱ ክሳዕ ክንድዚ ጥዑያት ክመስሉኻ፣ ኣብ ሕልኖም ዘይውግኡ ኮይኖም፣ ዓይኖም ከም ካብ ስብሒ ዝወፀ፣ ሕፍረት ዘይብሉ፣ ሕንኪ ዘይብሉ ሰባት እናፈረዩ ይኸዱ ኣለዉ እሞ፣ እዚ ነገር እዚ ሓደገኛ ምዃኑ ክነግረኩም ይፈቱ። ብጣዕሚ ሓደገኛ ዝኾነ ነገር ናብ ዓለም የስፋሕፍሕ ኣሎ። እሞ እዚ ጥንሲ ምስዳድ ክብረት ናይ ሰብ ዘይብሉ ካበይ ድዩ ነቒሉ? ካብኡ እኮ እዩ። ሰብሲ ኣብ ማህፀን ክፍጠር ከሎስ እግዚኣብሔር እዩ ህይወት ዝህቦ። ካብ ወዲ 1 ወርሒ ጀሚሩስ ትንፋስ ኣለዎ፣ ህይወት ኣለዎ። ስለዚ ነዚ ጥንሲ ምንጻል ክድርብዩ ወይ ከርሕቑ ከለዉ ሲ ምንም እኳ ዕጅብ ዘይብሎም። ምኽንያቱ ኣምላኽ ዝበሃል የለን። መዐቀኒ ጽድቅን ሓሶትን ሓቅን ቅድስናን የለን። እዚ ፈጺሙ ብልሽው ዝኾነ ፍልስፍና ኣብ ዓለም እናገነነ ይኸይድ ኣሎ። ስለዚ ዓሻ ብልቡ ኣምላኽ የልቦን ይብል ምስ በለሲ፣ ተበላሸዉ፣ ግብሪ ርኽሰት ከኣ ገበሩ እዩ ዝብል። እቲ ኣምላኽ የለን ዘብሎም ዘሎስ ብኡ ጠጠው ዝብል ኣይኮነን። ምኽንያቱ ኣብ መዝሙር ዳዊት 14፣ ኣብ መዝሙር ዳዊት 53 ዓሻ ኢሉ ብልቡ ኣምላኽ የልቦን ይብል ኢሉሲ ኣብኡ ጠጠው ኣይበለን። ተባላሸዉ፣ ግብሪ ርኽሰት ከኣ ገበሩ። ምኽንያቱ ቀያዲ ዘይብሉ፣ ኣዋዲ ዘይብሉ፣ መለክዒ ዘይብሉ ምእንቲ ምኾኑ እሞ፣ ነቲ ዝገብርዎ ሲ ባህ ኢልዎም ብዘይ ክሲ መታን ክገብርዎ ኣምላኽ የልቦን ይብሉ። ውፅኢቱ እምበኣር መንፈሳዊ ምንዝርና እዩ እሞ ካብ ኣምላኽ ምሽፋት እሞ ካልእ ጣዖት ምምላኽ እዩ እሞ እቲ ጣዖት ድማ ርእሶም ክኸውን ይኽእል፣ ኣነ ኣምላኽ እየ ብምባሎም፣ ወይ ድማ ገንዘብ የምልኹ፣ ወይ ድማ ፍጥረት የምልኹ፣ ወይ ድማ ኣብ ሓደ ፍልስፍና ይኣምኑ። በዚ ነገር እዚ ቀይዲ በተኽ ኮይኖም ግብሪ ርኽሰት ክገብሩ ይልቀቑ። ግብሪ ሰዶም ምድሪ ኤሮጳ፣ ምድሪ ኣሜሪካ ከዲኑ ሎሚ ናብ ኤርትራ ገጹ፣ ናብ ኢትዮጵያ ገጹ፣ ናብ ኣፍሪቃ ገጹ ክኸይድ፣ ንሳቶም እውን ብዙሕ ጻዕርን ጸቕጥን እናገበሩ ዝገብርዎ ዘለዉ ነውሪ ሕብረተሰብካ እውን ድሮ በጺሕዎ ኣሎ። ሕብረተሰብኪ እውን ድሮ በጺሕዎ ኣሎ። ስለዚ እዚ ፍልስፍና እዚ እዩ ንዓለም እናኸደነ ናብ ብልሽውና ገጹ ዘምርሕ ዝኸይድ፣ መዐቀኒ ዘይብሉ፣ ሞራል ዘይብሉ ህይወት ዝኸይድ ዘሎ እሞ ኣብ መንጎ ህይወትን ሞትን ምንም ትርጉም ዘይብሉ እናኾነ ድማ ብኡ መጠን ይኸይድ ኣሎ። ሎሚ ትፈልጡ ዲኹም? ክሞቱ እንተደልዮም ንሞት ዘፍቅዳ ድርጅታት ስለ ዘለዋ ንሕና ክንነብር ኣይደለናን ብስምምዕ ኢሎም ተፈራሪሞም ሓደ ዝቐትል ነገር ኣለዎም ንግዚኡ ሰለም ኣቢሉ ዝወስዶም ይወግእዎም ይሞቱ። ህይወት ትርጉም ዘይብሉ፣ ሙማት ትርጉም ዘይብሉ። እዚ ብጣዕሚ ሓደገኛ፣ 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 ሓደገኛ ዝኾነ መንፈስ ንዓለም እናጎልበበ ይኸይድ ከም ዘሎ ክሕብረኩም እፈቱ። እግዚኣብሔር ይመስገን። እዚ እንተ ደኣ ፈሊጥኩም እምበኣር እንታይ ክትምልሹ ከም ዝግብኣኩም፣ በየናይ መንፈስ ድማ ናብ ዓለም ወፂኹም ክትብድህዎ፣ ቻለንጅ ክትገብርዎ ከም ዝግብኣኩም፣ ዕጥቂ ከም ዘድልየኩም ኣገዳሲ ምኽሪ እዩ። ሙሴ ምስቶም ጠንቆልቲ ናይ ግብፂ ክወራረድ ከሎ ሓቅን ሓሶትን ምፍላይ ክሳዕ ትስእን ንሱ ነታ በትሪ ድርቢ መሰበላ ተመን እንተኾነት ንሳቶም እውን ተመን ገይሮም እዮም። ንሱ ነቲ ማይ ናብ ደም እንተለወጦ ንሳቶም እውን ገይሮም እዮም። ስለዚ ሓቅን ሓሶትን እናተወራረደ ኣብ ዝኸደሉ እዋን ንሕና ምስ እግዚኣብሔር ምስቲ ሓቂ ኮይንና ከም ሙሴ ደው እንተኢልና እዚኣስ ኣጻብዕ ኣምላኽ እያ ክሳዕ ዝብሉ እግዚኣብሔር ፍሉይ ተኣምራት ኣብ ህይወትና ክገብርሲ ብእምነት ንጽናዕ። ካብኡ ተረፈ ንኣጋንንቲ ዘምልኹሉ ንናይ ምብራቃውያን ፍልስፍና ዝቕበልሉ ዘመን በጺሕና ኣለና። ምኽንያቱ ኣብ ጥራይ ጎልጎል ረኺብዎም እዩ ሰይጣን እሞ ንዝኾነ ክኣምኑ ካብ ምብራቕ ዓለም ካብ በዓል ኤሽያ፣ ቻይና፣ ህንዲ ዝመፀ ናይ ቡድሂዝም፣ ናይ ሂንዱይዝም፣ ሜዲቴሽን፣ ዮጋ ከም ሓደ ልሙድ ኮይኑ ከም ስፖርት ኣምሲሉ ምስ ዘይፈልጥዎ መንፈስ እናተራኸቡ ካብ ኣምላኽ እናረሓቑ ኣብ ጻሕጻሕ ጎልጎል ረኺቡ ድማ ሰይጣን መቺእዎ ከም ዘሎ ንጸረ ክርስቶስ ዝምችኡ ሕብረተሰብ የቕውም ከም ዘሎ ዲያብሎስ ፈሊጥኩም ብእምነት ጽንዑ ብለኩም ኣለኹ። እግዚኣብሔር ተመስገነ ይኹን፣ ስሙ ብሩኽ ይኹን። እሞ እዚ ዘለናዮ ዓለም ሒዛቶ ዘላ መንፈስ ሓደገኛ፣ ሓደገኛ፣ ሓደገኛ ምዃኑ ክሕብረኩም ይፈቱ። እሞ ናብ ናይ ቤተ ክርስቲያን ከዓ ክመጽእ፣ ቤተ ክርስቲያን ከ እዛ ሕጂ ዘላ ቤተ ክርስቲያን እንታይ ትመስል ትፈልጡ ዲኹም? ጌጋና ኣበይ ከም ዘሎ? ኣብ መጽሓፍ ቅዱስ ቤተ ክርስቲያን ንክርስቶስ ከተንጸባርቕ እምበር ንቤተ ክርስቲያን ኣዕብያ ክትርኢ ወይ ነገልገልታ ሓደ ፍሉይ ስፍራ እናሃበት ንክርስቶስ ዝኽውሉ ኣገልገልቲ ክትፈጥር ኣይኮነን። ሎሚ ካብ ክርስቶስ ቤተ ክርስቲያን ዝያዳ ልዕል ኢላ ትረኣየሉ፣ ካብ ክርስቶስ ኣገልገልቲ ልዕል ኢሎም ዝረኣይሉ ዘመን ኢና ዘለና። ነዚ ክምስለልኩም እንተ ደኣ ኮይኑ ኣብ መንጎ ፀሓይን ኣብ መንጎ ወርሕን ኣብ መንጎ ምድርን ሓደ ንምልክት ክኸውን እግዚኣብሔር ዝገበሮ ነገር ኣሎ። እንታይ እዩ? ፀሓይ ንወርሒ ከተብርሃላ፣ ወርሒ ድማ ንምድሪ ብርሃና ክትህብ እሞ ብግዜ ጸልማት ብርሃን ኣብሪሃ ሓበሬታ ክትከውን ፈጢርዋ። ሎሚ ግን ናይ ፀሓይ ጽልዋ ወይ ድማ ምኽዋል፣ ናይ ወርሒ ምኽዋል ዝበሃል ሶላር ኤክሊፕስ፣ ሉናር ኤክሊፕስ ዝበሃል ኣሎ። እዚ ንምልክት ክኸውን ኣብ ዘፍጥረት ምዕራፍ 1 ካብ 14 ክሳብ 18 ዘሎ፣ ብ17 ዘሎ ጠቒስዎ ኣሎ። ንምልክት ክኸውን ኢሉ። ስለዚ መዓስ እያ ምድሪ ትጽልምት? ወርሒ ኣብ መንጎ ጸሓይን ኣብ መንጎ ምድርን እንተኣትያ፣ ኣብ መስመር ትኽ እንተ ደኣ ኢላ፣ እታ ወርሒ ንጸሓይ ስለ ትኽውላ ናይ ሶላር ኤክሊፕስ ይፍጠር ማለት እዩ። ጸሓይ መን እዩ? ክርስቶስ እዩ። ኣነ ኣብ ዓለም ከለኹ ብርሃን ዓለም እየ ኢሉ። ጸልማት ከይርከበኩም ብርሃን ከለኩም ብብርሃን እመኑ ኢሉ። ሓደ እኳ ክዓየላ ዘይክእል ግብ ዝበለ ጸልማት ትመጽእ ኣላ ኢሉ። ብድሕሪኡ መን ተፈጢራ? ቤተ ክርስቲያን። ክርስቶስ ሕጂ ናብ ሰማይ ዓሪጉ ቤተ ክርስቲያኑ ተብርህ ኣላ። እሞ ክርስቶስ ከተንጸባርቓ ተጸዊዓ። ብዛዕባ ቸርች ብዙሕ ምግዳስ ዘለዎ ከም ናይ ቆሮንጦስ፣ ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ድማ ናይ ኬፋ ዝበሃል ዘመን ኢና ዘለና። ንስኻትኩም ኬፋ፣ ጴጥሮስ፣ ኣጵሎስ ናትኩም እዮም። ንስኻትኩም ከኣ ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ ክብል ከሎ ንክርስቶስ ከንጸባርቑ ከም ዘለዎም። ክርስቶስ ዶ ጳውሎስ ዶ ተሰቒሉልኩም እዩ? ኣጵሎስ ዶ ሞይቱልኩም እዩ? ክርስቶስ ዶ ኣይኮነ? ስለዚ ሓደ ሓሳብ ሕሰቡ፣ ናብ ክርስቶስ ጠምቱ ክብሎም ከሎ ንርኢ። መዓስ ኢኸ ሉናር ኤክሊፕስ ዝኸውን? ምድሪ ኣብ መንጎ ጸሓይን ኣብ መንጎ ወርሕን እንተኣትያ ሉናር ኤክሊፕስ ይበሃል። እንታይ ማለት እዩ እዚኸ? ምድሪ ንቤተ ክርስቲያን ከተንጸላልዋ ከላ፣ ዓለም ናብ ቤተ ክርስቲያን ክትኣቱ ከላ፣ ሽዑ ቤተ ክርስቲያን ትጠፍእ፣ ትጽልምት፣ ትሓምም። ምድሪ ንወርሒ ከተንጸላልዋ ከላ፣ ጸሓያ ብርሃና ክትክውላ ከላ። እምበኣር ቅዱሳን፣ ኩላህና ናብ ክርስቶስ፣ ናብ ሕብረት እምነት፣ ናብ ምሉእ ብጽሕና ክርስቶስ፣ ናብ ፍልጠት ወዲ ኣምላኽ ክንመጽእሲ፣ ናብቲ ጀማር እምነትናን ደምዳሚኡን የሱስ፣ ንዕኡ ደኣ ነንጸባርቕ እምበር ርእስና ኣይንስበኽ። ብዛዕባ ቤተ ክርስቲያንን ዶክትሪንን ኣይኮናን ክንበኣስ ዘለና። ንክርስቶስ ነቲ ህይወት ክንሕዞ፣ ነቲ ሓቂ ወንጌል ድማ ብጽፈት ክንሕዞ ከለና ጥዕና ይመጽእ እሞ፣ እዚ ወደሓንኩም። ጎይታ ይባርኩም። ኣሜን።